ሓጢኣት ተደጊሱ። ኤርትራ፣ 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 በዓልቲ መናት ተደምሲሱ። መስዋእታ ብሓርነት ተደጊሱ። ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጹ ተፈጥራዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ዋጋ፣ እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ሕራይ እምበኣር መደብና መደብ ደቂ ሓደ ልቢ ንሎሚ ምሸት ዝኸውን ኣርእስቲ እውን ሒዝናልኩም መጺና ኣለና። ሰናይ ምክትታል ክኾነልና በዚ ኣጋጣሚ እምሕጸነኩም ማለት እዩ። ሕራይ ፍሉጥ ጸላኢ እያ ትብል ናይ ሎሚ ምሸት ኣርእስትና። ከም ሓበላ ዓይኒ፣ ሓበላ ዓይኒ ትፈልጥዎ ኢኹም፣ እዚኣ ትብል፣ ከም ሓበላ ዓይኒ ፍሉጥ ጸላኢ ህዝቢ ኤርትራ ተመስገን ችሮስ ትግራዋይ እያ ትብል ኣርእስትና። ሕቶ የብላ፣ ርእይቶ የብላ፣ እዚኣ እታ ኣርእስቲ። ሕር ዝበለት፣ ጽፍፍ ዝበለት። እዚኣ ንመን እያ? ንኹሉ ህዝቢ ኤርትራ። ኣብዚኣ ኣተኩር ኣቢልኩም ብዛዕባ ተመስገን ችሮስ ገለ ክትብሉ ተደሊኹም መሰል ክበኩም እየ፣ ዕድል ክበኩም እየ፣ ሃይ ክትብሉኒ ትኽእሉ ኢኹም። ክሳብ ሃይ ትብሉኒ ኸኣ ሓንቲ ሙዚቃ ወይ ገለ ከጋብዘኩም እየ ማለት እዩ። ስለዚ ናይ ሎሚ ምሸት ኣርእስትና ክደግመልኩም እየ። ከም ሓበላ ዓይኒ ፍሉጥ ጸላኢ ህዝቢ ኤርትራ ተመስገን ችሮስ ትግራዋይ፣ ወዲ ዓድዋ፣ ወዲ ደደቢት፣ ወዲ ኣኽሱም፣ ወዲቶም ሸሓጥቲ፣ ወዲቶም ሓሰውቲ፣ ወዲቶም ሰረቕቲ፣ ወዲቶም ገበቲ ማለት እዩ። ካብ ካልእ ሕቶ የብሉን፣ ኣብኡ ከሎ ማለት ፍሉጥ እዩ። ችሮስ ተኢለኩምሲ ችሮስ እዩ ኣብኡ ከሎ። ስለዚ ኣብ ከምዚ ኣተኪርኩም መብርሂ ክትህቡ ትደልዩ ናብዚ መደብና ከም ቀደምኩም ሃይ በሉኒ ኢኹም ማለት እዩ። ሸር ኤንድ ኢንቫይት በልዎ፣ እቲ ግዜ መታን ክንጥቀመሉ። ስለዚ ሰናይ ምክትታል። ሕራይ፣ ክሳብ ሃይ ትብሉኒ፣ ቁሩብ ድንጉይ ኢለ ኣትየ፣ ሓንቲ ዕድል እህበኩም እየ። ሙዚቃ ሕጂ ትኸውን። ኦኬ። ዓንቆር ተታሕዘ፣ ፈጺም ፈዘዘ፣ ሰለውለው ኢልዎ፣ ኩሉ ገሪምዎ ብሰንኪ ባጽዕ። ህዝባዊ ሰራዊት ክመጽእ እዩ! ሰላም ኩልኩም። ሕጂ ካብ ኤ ስጋዕ ዜድ ዘይኮነሲ፣ ካብ ራስ ቄሳር ክሳብ ራስ ዱሜራ። ደቂ ሓደ ስድራ፣ ሰላም ኣስማት ምጽዋዕ ግዜ ኣኸሉ ሕጂ። ዝሓጸርኩም፣ ዝነዋሕኩም፣ ዝቐያሕኩም፣ ዝጸለምኩም፣ ዝቐጠንኩም፣ ዝረገጥኩም። ሰላም ኩልኹም። መርሓባ፣ መርሓባ። ሰላም፣ ሰላም፣ ሰላም። ኣሕዋት ዝብልዋ ኣሪኻ ኣለዋ ዝብልዋ ወቀስዋ ወልበሰሪና ትመጽእ። መራክብ ኲናት ተለኣኣኺ ሓለዋ ባሕሪ ኣልኮባይ ከይበለ ሓንበራኪ ረኪቡሎም ወዲቑ ሰላም ዓጀጋን። ዓባይ መኪና ዳጽዒና ባርከር ሰዊት ሒዛ ሰራዊት 130 ሒዛ ቅዱሳን 30 ሒዛ ቅዱሳን ገበል ሓሊፋቶ። ሕራይ እቲ ግዜ ደንጉየ እውን ኣትየ እንተለኹም ኣብቲ ኢንባክስ ክርእየ፣ እንተዘየለኹም ከዓ ክጅምር እየ ማለት እዩ። ሕራይ። ሰላማት ደቂ ኤረይ፣ ከመይ ቀኒኹም? ከመይ ትኾኑ? ኣህለን ደፊ ዘለኹ ብዛዕባ ኣብ ኤርትራ ተወሊዱ ከም ዝዓበየ ዝገልጽ ኣብ ናቱ ዝተፈላለየ ናይ ዩቱብ ን ቻናል ፌስቡክ ግን መስመር ቀይሕ መስመር ስሒቱ ስለ ዝሓለፈ ቁሩብ መልስ ክወሃቦ ኢለ ስለ ዝሓሰብኩ እየ። ሰብ እዚ ሽሙ ተመስገን ካሕሳ ይበሃል። ኣብ ኤርትራ እዩ ተወሊዱ ዓብዩ። ኣበየናይ ቦታ ምዃኑ እንኳን ብርግጸኛ ኣይኮንኩን። ኣብ ኤርትራ ከም ዝተወለደ ከም ዝዓበየ እዩ ዝዛረብ። ትግራዋይ ከም ዝኾነ ኣነጺሩ እዩ ዝዛረብ። ግን ነስተብህል ኣብዚኣ። ዝኾነ ይኹን ሰብ ኣብ ኤርትራ ኤርትራ ኦኬ፣ እስኪ ካልኦት ኣለኹም መስለኒ። ኦኬ፣ እስከ በል ካልእ ክንብል። ኦኬ፣ ገለ ክንብል። ሕራይ። ተመስገን፣ ኢሳቅ ኣብርሃ ክበካ። ሰላም፣ ሰላም። ሄሎ፣ ሄሎ። ደሓን ዶ ውዒልካ? እግዚኣብሔር ኣምላኽ መስገን። ኩልኹም ደቂ ሓደ ልቢ ካብ ታሕቲ ክሳብ ላዕሊ፣ ካብ ላዕሊ ክሳብ ታሕቲ፣ ዓብኹም፣ ንእሽተኹም፣ ጓልኩም፣ ወድኹም ብምሉእኹም። መርሓባ፣ መርሓባ። እዛ ኣውሪድካያ ዘለኻ ናይ ብሓቂ ኣገዳሲት እንድያ። ሕጂ ነዚ ወዲ ማይ ጠላሚት፣ ወዲ ማይ ጠላሚት እንዲ እንታይ ክገልጸሉ? ኣነ ክዛረባ ደልየ ዘለኹ ግን እቶም ኣጋጣሚ ተኸታቲለያ ትማሊ፣ ትማል ምሸት ነይሩ። እቶም ኤርትራውያን ኢና በሃልቲ ምስኡ ዝነበሩ እሞ ኸዓ ኣፎም ኣትሒዝዎም ዝነበረ ኤርትራውያን ኢና ተቃወምቲ ኢና ዝብሉ ተቃወምቲ ከም ዘይብላ ኤርትራ ዋላ እዛ ካብ ጥንቲ ጥቅምቲ ንፍለጥ እምበር ናይ ሕጂ ግን እዚኦም ተቃወምቲ ወይ እውን ደለይቲ ፍትሒ ወይ እውን ደለይቲ ሰላም ንህዝቢ ኤርትራ ከምፅሉ ዘይኮኑስ ደለይቲ ጅቦም ክንብሎም ንኽእል ኢና። ሓደ ትግራዋይ ዘይርብሕ ረሳሕ ብእንጀራ ኤርትራ ዝዓበየ ካብ 50 ንላዕሊ ዝኾኑ ኣፎም ኣትሒዝዎም፣ ነዚ ሕራይ ገብርካዮ ኮፈል በሎ፣ ነዚ ከምዚ ግበርካዮ ኢሉ ኣማኸሎም ኮይኑ ክፃወተሎም እሞ ከዓስ እተን ኣብኡ ዝነበራ ደቂ ኣንስትዮ ዝዛረብኦ ዝነበራን ዋላ እቶም ኣብኡ ዝነበሩ ዝዛረብዎ ዝነበሩ ሲ ብዘየገድስ ዜጋ ወዲ ካልእ ዜጋ ዋላ ይኹን፣ ንዓና ነዚ ስርዓት ነዚ ከጥፍኦስ ምሳና ተሓዊሱስ ክቃወም፣ መገድና ወይ እውን መደብናስ ክፉት እዩ ኢሎም ዝዛረብዎ ነይሮም። እዚኦም እዚ ከመይ ገይሮም እዮም እሞ ተቃወምቲ ኮይኖም ንህዝቢ ኤርትራ ሰላም ዝሓልዩ ክበሃሉ እዚኦም? እቶም ንዕኦም ዝኣምኑ እየ ዝዛረብ ዘለኹ ሕጂ። እቶም ንዕኦም ዘይኣምኑ ይኮንኩን። እቶም ንእሶም እዮም ከምዚኦም፣ እንቀሳቐሱ ኣለዉ፣ ሰላም ከምፁ ብኤርትራ፣ መጻኢት ኤርትራ ኢልኩም ትዛረቡ ኣብዚ መደብ ዋላ ትህልው ኢኹም፣ እንተዘይሃለወኩም እውን ብገለ ነገር ብዕርኹም እሱ ይኮነ እንተ ሓቂ። ደለይቲ ሰላም ናይ ኤርትራ። ኦኬ፣ እስከ ነቲ መንግስቲ ጸሊኹም ሓደ ተቃዋሚ ኮይኑ፣ ፓርቲ ናቱ ዝሓዘ ተኮይኑ፣ ዋላ ኣንጻር እቲ መንግስቲ ደኣ ይኹን እምበር፣ ነቲ መንግስቲ ዘይበጽሖ፣ መንግስቲ ዘይሰርሖ፣ ባዕሉ ክሰርሖ፣ ኣነ እዝን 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 ክገብረሉ እየ ንዓደይ፣ እዝን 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 ጎዲልዎ ኣሎ፣ ከምዝን ከምዝን ኣይትገብርን ኢኻ መንግስቲ ኢሉ ምስ መንግስቲ ደኣ ይወዳደር ዘሎ እምበር፣ ዝሐሸካ ዓዲ ሰፊርካ፣ ዝሐሸካ እንዳበላዕካ፣ ብስም መንግስቲ፣ ብስም ህዝቢ እንዳፀዋዕካ፣ ዘረፍካ እንዳዘረፍካ፣ እሞ ብተጋሩ እንዳተመራሕካ፣ እሱ ዘይኮነ ትግራዋይ በቡን ኣዲን ዋላ ትግራዋይ ደኣ ይኹን እምበር፣ እሶም ብኸብዶም ተጋሩ ናይ ተጋሩ ረሳሓት ናይ ረሳሓት ስነ ሓሳብ ዘለዎም እየ ዝብሎም ኣነ። ምኽንያቱ ሓደ ዘይጠቅም ትግራዋይ ኣብ ማእኸሎም ኣትዩ፣ ሕራይ ገበርካ ነቲ ከም ዝበሎ ብዛዕባ ውልቃዊ ናይ ህይወተይ ኣይተዕልሉ። ኣብ ውሽጦም ኣትዩ እኮ እዩ ዝዳንዮም ነይሩ። ረእይዎ እሞ እቲ ቪድዮ ወይ እቲ ኣኼባ። ሕጂ እዚ ብዛዕባኡ እዚ ረሳሕ እንዲሱ፣ ዋላ እቲ ስነ ሓሳብ ዝዛረቦ ዝነበረ ሽዑ ስምዕዎ። ግን ካብኡ ዝረስሑ እቶም ኣብኡ ዝነበሩ ኤርትራውያን ኢና በሃልቲ። ንሓደ ዘይረብሕ ሰብ ኣብ ማእኸል ኣቢሎሞ፣ ዋላ ብስነ ሓሳብ ደኣ ካባና ይፈለዩ እምበር፣ ከምዚ ገይሩ ሓደ ትግራዋይ ኣብ ማእኸልካ ኮይኑ ክስዕስዕ ወይ ከዋጤካ ወይ ክመርሓካ ወይ ኣፍካ ከትሕዘካ፣ እዚ ካብ ምህላው ዘይምህላው ይሓይሽ። ስለዚ እቶም ንዛረብ ወይ ስነ ሓሳብ ንህብ እውን ካብ ተመስገን ካሕሳይ ረሳሕ ኢልና ንዛረብ፣ በቶም ኣብኡ ዝነበሩ ኤርትራውያን ረሳሓት ስነ ሓሳብ ዘለዎም፣ ደናቁር፣ ናይ ደናቁር ስነ ሓሳብ ዘለዎም፣ እሞ ምስ ተጋሩ ኮይኖምሲ ንህዝቢ ኤርትራ ወይ ንመንግስቲ ኤርትራ ከጥፍኡ ዝሓስቡ። ዋ፣ እስከ ይቃወሙ፣ እስከ ሕራይ ስነ ሓሳብ፣ ስጡም ስነ ሓሳብ ተለዎም እስከ ይቃወም ኣይኮነን ግን ብትግራዋይ ተመሪሕካ ንዓ እቕበለና፣ ኣነ ንስኹም ኢኹም ኣቕረ ይብለልኩም እየ። ብታሪክ ህይወት እንዳዕለሉ፣ እዚ ንስኻ ትዛረቦ ዘለኻ ታሪክ ህይወት ኣይኮነን፣ ኮፈል በሎ፣ ኣብ ውሽጦም ኣትዩ ነንሕድሕዶም ኣይሰማምዑን እዮም እቲኦም ምስማዕ ዝበሃል የብሎም። እዚኦም ከዓ እቶም ጓሓፍ ዝኾነ ስነ ሓሳብ ዘለዎም እዮም። ሕጂ ኣብ ዝጥዕሞምን ደስ ዝብሎምን እንዳበልዑ እንዳሰተዩ ይዛረብ ዘለዉ። ዳሕራይ ኣጀንድኦም ናቶም ዓደይ ዓድኻ ዘለዎ ሓደ ሓላፊ ወዲ ዓዶም እንድሕር ተኣሲሩ፣ ኣሕዋት ክስቶ ስለ ዝኾንና ኢና በሃልቲ ነዞም ንታሕቲ ዘለዉ ቆልዕታውቲ ትቕልስዎም ዘለዉ ሰባት ነዚኦም ዘጥፍኡልና ዘለዉ እዮም እምበር እዚኦም ጥፉኣት እዮም ጠፊኦም። እዞም ሕጂ ዓበይቲ ኮይኖም ዝዛረቡ ዘለዉ እዚኦም ጥፉኣት እዮም ጠፊኦም። ዋላ ሓንቲ። እዞም ካብ 25 ንታሕቲ ዘለኹም ቆልዑ ግን ረእይዎም፣ ወላ እቲ ቪድዮ ረእይዎ። ስለዚ ባዕልኹም ርኢኹም ከማን ክርዳኣኩም ኣለዎ። ናይ ጽርግያ ጽርግያ ዝኸድኩም ናይ ኩስቶ ሓወቦይ እንዲ ተኣሲሩ፣ ወዲ ሓወቦይ እንዲ፣ ወዲ ዓደይ እንዲ፣ ወዲ ጓል ዓድ እዚታት ኣይሰርሕን ይበሃል። ስለዚ እቲ ካብኦም ጽያፍ ዝወጽእ ዘሎ ንዕኡ ሰሚዕኩም ባዕልኹም ተምሃሩ እውን እቶም ካብ ሓሙሽተ ንላዕሊ ዘለኹም። ምኽንያቱ እታ ሃገር ጽባሕ ንጎ ንዓኹም እያ። ዋላ ሓንቲ እሶም ለፍሊፎም ኣብ ዘለዎ እዮም ክቕበሩ፣ ኣብ ዘለዎ እዮም ክጠፍኡ። ኣብ ዝበጽሕዎ ነገራት የለን። ንስኹም ግን ንመጀመርያ ንዕድሜኹም፣ ንንእስነትኩም፣ ድሕሪ ንወለድኹም፣ ድሕሪ ንሃገር። ስለዚ ሶሪ ኣብ ሽሙ ኣትየ ግዜ ኣንውሒልካ መስለኒ ተዛሪበ። ኖ፣ ኖ፣ ካልኦት ታንክ ዩ። ከይህልዉ ሄኖጋ። ታንክ ዩ፣ ታንክ ዩ። ኣነ መስግነካ፣ ዝኾነ ታንክ ዩ። ከምዚታት ክመፁ ከለዉ ኩሉ ግዜ ብዛዕባ ከምዚታት ክንዛረብ ኣለና። ከምዚ ዓይነት እንድሕሪ ስነ ሓሳብ ዝዛረቡ ምስኦም ዝኸዱ ኤርትራውያን ኣፎም ዝሕዙ ተኮይኖም፣ ንሕና እውን ስነ ሓሳብ ኣፎም ዘትሕዝ ንዕኦም ከዓ ከነምፅእ ኣለና። መን ዳ እዮም እዚኦም ዳ ኤርትራ ክትእገዝ ኣለዋ ኢሎም ዝጎዩ፣ ብዛዕባ ዶብ ናይ ኤርትራ ክሕንፀፅ ኣለዎ ዘይብሉ ዝነበሩስ፣ ሕጂ ሰላም ምስ ኮነስ ዶብና ከፍልጠልና ኣለዎ፣ ሃገርና ትሽየጥ ኣላ፣ መን እዮም እዚኦም? በዚኦም እስከ ንዛረብ፣ እቲ ካልእ ንሕደጎ፣ በዚኦም ንዛረብ። እዚኦም ከምዞም ተጋሩ ጠፊኦሞ ዘለዉ ሕጂ ክጠፍኡ ከም ዘለዎም ጥራሕ ክንገብር ኣለና። ብዝኾነ የቐንየለይ። ቴንክ ዩ ደብርሃ። ኣነ እውን ኣዝየ ኣመስግነካ ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ። መርሓባ። ኦኬ። መርሓባ። ብሩኽ ምሸት። ራይ። ኦኬ፣ ካልኦት ኣለኹም? ሕራይ፣ ኩላ የለኹምን መስለኒ። ኦኬ፣ ሮማይ እንተዘየለኹም ኳ እቲ ግዜ መታን ክንቆመሉ። ሕራይ፣ ምናልባት ካብ ዘይኮይነ እምበር ንሱ እንድዩ እቲ ኣርእስትና። ምናልባት ሕጂ ሓደ ፍሉጥ ነገር ከም እዛ ኣርእስትና ማለት እዩ፣ ከም ሓበላ ዓይኒ ኢና ንብል ዘለና። ዓይኒ እንድሕር ሓበላ ገይሩ ዝተፈልየ እዩ። ሓደ ጣጥ ኣሎ፣ ሓደ ሓውላል ኣሎ፣ ሓደ ገለ ፍሉጥ የው ከሎ። ከም ሓበላ ዓይኒ ከዓ ዝፍሉጥ ትግራዋይ እዩ። ኣነ ምናልባት ዋላ ቅድሚ ሕጂ ተዛሪብናዮ፣ ኣብ ኣስመራ ተወሊዱ ዝዓበየ ትግራዋይ ዘይኮነሲ፣ ኣብ ኣዲስ ኣበባ ተወሊዱ ዝዓበየ ኤርትራዊ እሱ እዩ ሃገራዊ። እዚ ዓንቶ ዝምልሰሉ ዝሰማዕኹሞ ቅድሚ ወዲ ኣብርሃ ዝተዛረቦ፣ ቋንቋ ኣዲኡ ከማን ብዙሕ ኣይዛረብን እዩ። እቲ ልሳን ናቱ ጸያፍ እዩ። ኣብ ኢትዮጵያ ተወሊዱ ዝዓበየ፣ ብሰንኪ መንነቱ ግፍዒ ዝረኸበ፣ ብሰንኪ መንነቱ ሓሳር ተረኺቡ ጥራሕ ካብ ሽዑ ዝተሰጎጎ እዩ። እዚ ንተመስገን ዝምልሰሉ ዘሎ ማለት እዩ። ሕጂ እቲ ኣብ ኣዲስ ኣበባ ተወሊዱ ዝዓበየ ኢና ንብል ዘለና። ሕጂ እቲ ኤርትራዊ መንነት ዘሎ፣ እዚ ትግራዋይ ኣብ ኣስመራ ዝዓበየ ከዓ እንታይ እዩ እቲ ትግራዋይ? ሕጂ እዚ ፍሉጥ እዩ፣ ጸላኢ ህዝቢ ኤርትራ። ንህዝቢ ኤርትራ ፋሕፋሕ ከብል ትግራዋይ ኢና፣ ዓዲልኪ ደኻ ትግራዋይ እዩ ዝብል ዘሎ። ኣነ ትግራዋይ እዩ እንዳበለኒ ወይ ትግራዋይ እየ ኣነ እንዳበልኩኹም ምሳይ እንድሕር ትስዕቡ ኤርትራውያን ኣለኹም ሲ፣ ኣነ ድየ ሕማቕ ሰብ? ኣነ ድየ ንፉዕ ሰብ? ኣነ ትግራዋይ እየ እንዳበልኩ እንድሕር ትጉስጉስ ኣሎ ኮይነ ሲ፣ ዝኾነ ሃገራዊ መንነት ዘሎ ዝኸይድ እቶም ገለገለ እየ ዝብል ዘለኹ፣ እቶም ምስኡ ትኸዱ። ኣነ ብህይወተይ ኣደይ ካብ ትወልደኒ ብሃገራዊ መንነት ኣተሓሳስባ ወይ ከዓ ምስሕሓብ ዝበሃል የለን። ሃገራዊ መንነት ንኩሉ ማዕረ ከም ስኒ ኣድጊ። ሃገራዊ መንነት ኤርትራ ማዕረ ከም ስኒ ኣድጊ። ሃገራዊ ረብሓ ኤርትራ ኸ ንነፍሲ ወከፍ ኤርትራዊ እንድሕር ናይ ብሓቂ ኤርትራ ኮይኑ ማዕረ እዩ። ዝኾነ ሰብ ናይ ሓሳብ ፍልልይ ክህልዎ ተፈጥሮኣዊ ባህሪ እዩ። ብሃገራዊ ረብሓ ግን ዋጋ ዕዳጋ ጠላዕ ዝበሃል የለን። ብሃገራዊ መንነት ከ ዋጋ ዕዳጋ ጠላዕ ዝበሃል የለን። ኣነ ትግራዋይ እየ እንድሕር ኢለኩም ፈጣጥ ሓበላ ዓይኒ ዘለኒ ሲ፣ ስለምንታይ ሰብ እዚ ሲ ትግራዋይ እንድሕር ኮይኑስ ብዛዕባ እዚ ግዜና ንሕልፍ? ስለምንታይ ከቶም ትእክቡ ብዛዕባ እዚ ተመስገን ዝበሃል ኣለና ከምዚ? እሱ ትግራዋይ ኣብ ኤርትራ ተወሊዱ ዝዓበየ። ትግራዋይ ንትግራዋይ እምበር ትግራዋይ ንኤርትራዊ ይሓልል እዩ። ኣጥባት ኣዴታትና ተጋሩ ዶ ትማሊ ይኮን እዮም መንጢሎም? ብናፓል ናይ ተጋሩ ዶ ይኮነን ዓድታትና ዓኒ? ብሰንኪ ሽርሕን ጉርሕን ናይ ትግራይ ዶ ይኮን ህዝብና ፋሕፋሕ ኢሉ? መንእሰይና ፈቐዳ ሳህራን ፈቐዳ ሊብያን ባሕርን ጠሒሉ ዘሎ። ብሰንኪ መን ድዩ ሽርሕን ናይ መን ድዩ? ናይ ተጋሩ ሽርሒ ዶ ኣይኮነን እዩ? ሱዳናውያን ዶ ሸሪሖም እዮም ስራሕ እዚ? የመናውያን ዶ ሰሪሖም እዮም ስራሕ እዚ? እኮ ተጋሩ እዮም ዓው ኢሎም ተዛሪቦም። ካብ ኣፅዋር ንገዝእ ሰብ ክንገዝእ ኢና ኢሉ መለስ ተንቤን። እዚ ከዓ ንትግራዋይ እየ እንድሕር ዝብል ኮይኑ ብዛዕባ መራሕትና ኹን፣ ብዛዕባ ሓለፍትና ኹን፣ ብዛዕባ ህዝቢ ኤርትራ ኹን፣ ብዛዕባ መሬት ኤርትራ ኹን ክዛረብ ስን መን ኢኹም መሰል ትህብዎ ነዚ ሰብ እዚ? መን እዩ ዝተመስገን? ተመስገን ወዲ ኪሮስ ንትግራይ ተወሊድላ፣ ትግራዋይ ኣዲኡ፣ ትግራዋይ ኣቦኡ፣ ኣብ ኣስመራ ወለድ፣ ኣብ ኣንደር ወለድ፣ ኣብ ባሕሪ ወለድ፣ ዋላ ኣብ እንዳ ጓሓፍ ወለድ፣ ኣብ ተወልደ ወለድ። ሃገራዊ መንነት ናቱ ግን ኢትዮጵያዊ። ኢሊት ናቱ ከዓ ትግራዋይ። ስለምንታይ ነዚ ህዝቢ ኤርትራ ፋሕፋሕ ክብል ብወያነ ዲጂታል ተላኢኹ እሞ ብጥዑም መልሓስ ጀሚሩ ኣብ መጨረሻ እቲ ነውራም ዝኾነ ዕላማ ኣነ ትግራዋይ እየ፣ ብዛዕባ ህዝቢ ኤርትራ ግን የገድሰኒ። ሃገራዊ መንነት ዝበሃል ኤርትራ የለን፣ ዜግነት እምበር። መንነት ዝበሃል ትግራዋይ። ከምዚ ኢሉ እንዳጎስጎሰ ኣብ ኣኼባ ናይ ኤርትራ ኢልኩም ከምዚ ወዲ ኣብርሃ ክብሎ ዝጸንሐ ኣብኡ ኮፍ ኢልኩም ብዛዕባ ተመስገን ናብ መድረኽ ንዕድመካ ኣለና ክትዛረበና። ትግራዋይ ንኤርትራዊ ዝዛረበሉ? ነዴኻን ነቦኻን ጓሓፍ ሽለ ኮንካ እንትትጓሓፋታ ከምኡ ትብል ዘለኻ ናይ ብሓቂ ግን ኤርትራዊ እንተኾንካ ኣዴኻ ካብ ንዓኻ ትወልድ ቁልቁል ኣፋ ተሓኒቓ ክትመውት ነይርዋ። እቶም ንዕኡ ዝሰምዕ ኣእዛን ዘለኩም ኤርትራውያን ካብ ክትውለዱ ዘይክትውለዱ ምሓሻ ነታ ሃገር ነታ ኣደን። ካብ ንዓኹም ክዕብዩ ስድራኹም ደይ ሙሱል መሲሎም ጨርቀይ ዘይክደን ተኸዲኖም ጫማ ካብ ንዓኹም ዝወልድወን ቁላዕ ከድኩም ተትኸድኑ ምሓሸ። ኣነ ኤርትራዊ ሲ መን እዩ ንዓይ ትግራዋይ ከመሓድረኒ ዝኽእል? ኣነ ኤርትራዊ ሲ ዋላ 10 ግዜ ተቃወምኩ። ቦታ ክህበኒ ይኽእል እዩ፣ ኣፅዋር ክሕግዘኒ ይኽእል እዩ። ብዛዕባ ስነ ሓሳብ ኮፍ ኣቢለ ንዕኡ ክሰምዕ ብኡ ተመሪሐ ክኸይድ ይኽእል። ግን ትግራዋይ ክመርሖ ዝኽእል ርእሲ እንድሕር ኣሎ ኤርትራዊ ኣሎ ና ይብልኒ። እንተለኹም እቶም ገለገለ ግን ትግራዋይ ክመርሓኩም ተገምጢሉ ንዓኹም ካ ይንዕቀኩም፣ ተገምጢሉ ንዓኹም ካ እንትፍ ይብለልኩም፣ ተገምጢሉ ካ ንዓኹም ከምዚኦም ኢሉ ምፀርፈኩም፣ ተገምጢሉ ብገንዘብኩም ዝፃወት፣ ተገምጢሉ ብርእስኹም ዝፃወት፣ ተገምጢሉ ካ ንዓኹም እንታይ ይገብረኩም? ኣብ ርእሲኹም ንዕቐት ይሕድር። ስለዚ እቲ ሃገራዊ መንነት ናይ ብሓቂ ዘለኩም ኤርትራውያን እቶም ገለገለ ሰባት ንዑ ክትሰምዑ እንተ ድሕሪኡ ትጎዩ እንተለኹም ናይ ብሓቂ ኣነ ኣዴታትኩም ሓዝነለን። ኣነ ንዝኾነ ሃገር ኣይሓዝነላን። ሃገር ዋናታት ኣለዋ። ነታ ሃገር ኣይትሓዝነላን እያ። እታ ንዓኹም ዝወለደት ማህፀንን እታ ንዓኹም ሓዚላ ዘዕበየት ማሓዘልን ካብ ክትውለድ ዘይክትውለድ፣ ካብ ክትህሉ ዘይክትህሉ ትመርፅ። እዚ ኸዓ እዩ እቲ መጀመርያ ምቅዋም ናይ ስነ ሓሳብ ፍልልይ ክህልዎ ኤርትራዊ ባህሪ እዩ። ኤርትራውያን መንነት እንድሕር ኣለና ነንሕድሕድና ብዛዕባ ባህሪ፣ ብዛዕባ ኣተሓሳስባና ክንፈላለ ክንኽእል ኢና። ብሃገራዊ መንነትን ሃገራዊ ረብሓን ግን ዋጋ ዕዳጋ ዝበሃል የለን። ናይ ብሓቂ እንድሕር ኤርትራዊ ኮንካ ተቃወሞ፣ ነቲ ዘሎ መንግስቲ ፀላኣዮ፣ ዋላ ስነ ሓሳብ ኣይትደግፎ። ሃገራዊ ረብሓ ዝበሃል ግን ዋጋ ዕዳጋ ጣልቃ ዝበሃል የለን። ንህዝብኻ ሸጥካ ንሃገርካ ዕኒኻ ድመፅእ ለውጢ ከይመፀ ዋላ ከምዚ ማዕበል ስናም ይጥፋእ። ዘሎ ጉድለት ክእረም፣ ዘሎ ፅቡቅ ክዕቀብ። እዚ ናይ ርእሲ ተቃዋማይ እንተለካ ኣነ ምሳኻ ሰማምዕ። ምቅዋም መስሓል እዩ። ኤርትራዊ መንነት ተለካ ወ ነቲ ዝጎደለ ስኻ ትነግረኒ፣ ነቲ ዝተመልአ ከዓ ንነግረካ። ተመላሊእኻ ምንባር እያ በዓል። ኣየናይ ብዙሕ እዩ ትሕቶ ድመፅእ? ፅቡቅ ዶ በዝሕ ኣብቲ ሃገር ዘሎስ ዋላ እቲ ሕማቕ? እቲ ፅቡቅ እንድሕር ኮይኑ ንስኻ ግድን ኢኻ ምሳይ ክትነብር። እቲ ሕማቕ ተኮይኑ ግድን እዮም ምሳኻ ክዛዝኡ። ኣብ ኤርትራ ሕማቕ የለን ዝበሃል እኮ የለን። ኣሎ። ፅቡቅ ግን በዝሕ፣ 80 ካብ 100፣ 90 ካብ 100። ኣህጉር ኣፍሪቃ እተን ዝሃብተማ በዓል ኬንያ ብኣንበጣ ስእል እንዳተበልዓ ከለዋ ሃገር ኤርትራ ሓደ ካብቲ ኣብነት። ኣንበጣ ሓደ ክረአ ከሎ ትገብር ኣላ ኤርትራ። ሕማም ሸሮኽ ክመፅእ ከሎ እንታይ ትገብር ነይራ ኤርትራ? ሕማም ኮሮና መፂኡ እንታይ ትገብር ኣላ ኤርትራ? መዓስከር ከፊታ። ዝኾነ ፃዕዳ ይዕንድረላን ኤርትራ። ዝኾነ ፃዕዳ ይስዕስዓላን ኤርትራ። እዚ እቲ ማሕበራዊ ፍትሒ ዝነገሰሉ መንግስቲ ዝበሃል እዚ እቲ መንግስቲ። ተሓስያ ዝጭበጥ ኤርትራ ደኽያ ገለ ዓሽሽ ኢኹም። ድኻ ኣተሓሳስባ ደሎ ኤርትራ ድኻ ድመስሎ ሰብ። ኣጉዶን ቢላን በበይኑ በበይኑ ሰብ ድመስሎ ኣሎ። ምንባር። ውሕስነት ናይቲ ኣጉዶ እዩ ደገድስ ሓዊ ከይትነድድ። ውሕስነት ዘይብሉ ፓላሶ እንታይ ዓብሰልካ? ባዕላቶም ደፍርስዎ ፓላሶ። ወይ ጣንጡ ዘለዎ ፓላሶ እንታይ ዓብሰልካ ንዓኻ? ወይ ድዱዕ ዘለዎ ፓላሶ እንታይ ትገብረልካ ንዓኻ? እታ ኣጉዶ ግን ኣስፋፊሕኻ ኣስተሪሕኻ ትነብረላ ንሳ እያ ክብሪ ዘለዎ። ኤርትራ ከዓ ከምኡ እያ። ከምዚ የለን ኢልዎ፣ ከምዚ የለን፣ ሃገር ዓንያ ኣላ ኢልዎ። ሃገር ዓንያ ግን ሃገር ዓንያ ናብኡ ኣይዳ ደንቢ ጠረረ። ኣብ ኤርትራ ግን ብዛዕባ ሕክምና ይኹን ብዛዕባ ፀጥታ ናይቲ ሃገር ግን እታ ኣሜሪካ ትበሃል ሃገር፣ ቻይና ትበሃል ሃገር ክንዳይ ትኸውን እያ። ገስረጥ ዝኾነ ሃገር፣ ገስረጥ ዝኾነ ሕብረተሰብ ኣለዎ። ገስረጥ ዝኾነ መንግስቲ ኣለዎ። ገስረጥ ግን ኣይኮነን መንግስቲ ሕብረተሰብና። ንህዝቢ ኤርትራ ገስረጥ ክገብሩ ከምቲ ናቶም ቆጥዐ ከዓ ትሪኡ ግን እዚኦም ትሪእዎም ዘለኹም እዞም ዓጋመ ኣብ ውሽጥኹም ኣትዮም እሞ ብዛዕባ ምንታይ ኢኻ ተመስገን ትግራዋይ ትዛረብ? እቲ ኣኼባ ናይ ኤርትራዊ እንድሕር ኮይኑ እቶም ምስኦም ትፅለሉ ዘለኹም ናይ ብሓቂ ንዓኹም ዝወለደት ማሓዘል ትጠቕለል፣ ተጠቕሊላ ትጥፋእ። ንዓኹም ዝወለደት ማህፀን ተቆሪፃ ትጥፋእ። ትግራዋይ ንዓኹም መደረ ከስምዓኩም፣ ትግራዋይ ንዓኹም መርሓኩም። እሞ እቲ ትግራዋይ ትማሊ ትማሊ ባዕልና ምሂርና ባዕልና እቲ ድብፃሕ ስልጣን ዝሃብናዮ፣ ትማሊ ኣጥባት ኣዴታትና ዝቆረፀ፣ ትማሊ ትማሊ ዕፅምቲ ሰማእታትና ዘይኣረናሉ መሬትና ኮፍ ኢልዎ ዘሎ ትግራዋይ። ምስዚኦም ስነ ሓሳብ ተደጊፍኩም ኣነ ትግራዋይ እየ እንዳበለኩም ንስኹም ትኸዱ ኣለኹም። ንዓኹም ፅባሕ እንታይ ኣብ ርእሲኹም ይኽሸነልኩም። እቶም ሓደ ሓደ ምስኡ ትኸዱ ዘለኹም ንምንታይ ኢኹም ክትሰምዑ? ተመስገን ትግራዋይ ተኸፊቱ ኢልኩም ትሰምዑ ኻ ኤርትራ ነው። ደይ ናትካ መደብ ዶ ክትሰምዑ ከፍቱ ኢልኩም? መንግስቲ ኤርትራ ከምዚ ገይሩ ኣነ ፍልጥ እየ፣ ከምዚ ገይሩ ኣነ እንታይ ፍልጡ ብዛዕባ ትግራዋይ ብዛዕባ መንግስቲ ኤርትራ እንታይ ፍልጡ? ኣይኮነን መንግስቲ እዚ ፃሕ መንግስቲ ኤርትራ ትፈልጦ ኣሎ ድዩ? እታ ኣሜሪካ ትበሃል ሓያል መንግስቲ ኤርትራ ይትፈልጦ ድዩ? ብዛዕባ ምሕዳር ናይ ሃገር ኤርትራ፣ ብዛዕባ ሓለፍቲ ናይ ኤርትራ፣ ብዛዕባ መሪሕነት ናይቲ ሃገር፣ ብዛዕባ ሃገር መሬት ንዝኾነ ይኹን ትግራዋይ ክዛረብ መሰል የብሉን። ንሕና መሰል ዝበሃል እውን ክንህቦ ኣይግባኣናን እዩ። ዋላ እታ ተቃዋማይ እየ ዝብለካ ዘለኹ። ተቃዋማይ ትበሃል ሽም ክበካ ደሓን። ካብቲ ተቋማራይ ዝበሃል ተቃዋማይ ክንብለካ። ካብ ደላይ ፍትሕስ ደላይ ጸብሒስ ደላይ ፍትሒ ክንብለካ። ፍትሒ እንታይ ማለት እዩ? ዲሞክራሲ እንድሕር ክትዛረብ ኮንካ ባዕልኻ ምርሓያ ነታ ሃገር ርእስኻ። ትግራዋይ መሪሑ ከእትወካ፣ ትግራዋይ መሪሑ ክዛዝወካ፣ ትግራዋይ ክመርሓካ መደረ። ዋ ንምዃን ከ ኣዴታትኩም ከ ክሰምዓና ኣይትብሉን ዶ? እቶም ሓደ ክልተ እንተለኹም እየ ናይ ኣዴታትኩም ክሰምዓና ከይትብሉን ዶ? ዋላ ኣዝማድኩም ኩሉ ብስእሊ ዝፈልጥኹም ኣዝማድ ኩሉ ኣይትሓፍሩን ዲኹም ከተጋሩ ክመርሕኹም? ኣይትሓፍሩን ዲኹም ከተጋሩ መደረ ኣብቲ ሓፈል ኮፈል ክብልኹም ተጋሩ? ኣበይ ዳላ እታ ዲሞክራሲ ናትኩም? ኣብቲ ኣኼባ ናትኩም እኳ ዲሞክራሲ ዘይረኸብኩም፣ ዲሞክራሲ ብትግራይ ዘይኮነን ዝምራሕ ዘሎ። ትግራዋይ እንድሕር ዝመርሓኩም እታ ዲሞክራሲ ዳበላ ኤርትራዊ ጸልኡ። ትግራዋይ ክመርሓኩም ትፈትውሲ ናይ ብሓቂ ከ ኤርትራውያን ዲኹም? ዲክታተር፣ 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 ዲክታተር እንታይ ማለት እዩ? ዲክታተር? ኣነ ከም ኤርትራዊ ተቃዋሚ ጸሊኤ ኣይፈልጥን። ነብሱ ክኢሉ በሊሕ ኣተሓሳስባ ዘለዎ፣ ነዊሕ ራእይ ዘለዎ፣ ንጉድለታት ጠምዩ ነቲ ጉድለታት ነዚ ጉድለት ኣለ መስሓሊ ምቅዋም ማለት። ኣነ ከም ናተይ ተቃዋማይ ዝበሃል ጸሊኤ ኣይፈልጥን። መስሓሊ እንታይ ትጸልእ ደኣ ተልኩምኒ፣ ብሽም ተቃዋሚ ኮይኑ ኣብ ደብረ ዘይቲ ኮይኑ ዝስዕስዕ፣ ብሽም ተቃዋሚ ኮይኑ ኣብ መቐለ ኮይዱ ኣዋልድ ከይዱ ክትፎ ዝበልዕ ጸሊም ሻንጣ ሒዙ፣ እዚ ኣነ ተቃዋሚ ይብለኒ። እዚ ተቋማራይ እዩ። ኩሉ ግዜ ናተይ መርገጺ እዩ። ምቅዋም እንታይ ማለት እዩ እንድሕር ኢልና ግን ምቅዋም መስሓል ነቲ ዘሎ ጉድለት እዩ። ግን ነቲ ጽቡቕ ዘሎ ኣይኮንካ ትቃወም። ነቲ ዘሎ ሕማቕ። ካብ ኣህጉር ኣፍሪቃ ዝሓየለ ሓያል ስነ ኣእምሮኣዊ ኣቃውማ ዘለዎ መንግስቲ፣ መንግስቲ ኤርትራ እዩ። እዘን ኩለን ሃብታማት ሃገራት እንተሪእኹሞም ብቕልል ዝበለ እዚ ኣንበጣ ዝበሃል ኣብ ትግራይ እንታይ ነይሩ? ኣንበጣ ብኸላሽን ብብሬን ተተኩስሉ። እዛ ምዕብልቲ ትግራይ ትብሎም በዓል ናይ ተመስገን ዓዶም ብብሬን እዩ ኸላሽን ትኮሶ ነይሩ ንኣንበጣ። እተን ሃብታማት ኣህጉር ዝበሃላ በዓል ኬንያ ራእይወን። ኣንበጣ ጸጊቡ ነቲ ድብላዕ በሊዑ ገዲፍዎም ባዕሉ ከይዱ ወይ እቲ ድመውት ኮይኑ ግዜኡ ከዓ ከይዱ ነቲ ሃገር ኣዕንይዎ። ብሃብቲ ቀዳሞት ተባሂለን ወርቂ ሓደ 30 40 ግራም ኣብዚ ገይሩ ከይዱ ሓደ ፕሬዚደንቲ ወርቂ ዘለዎ ማኪና ወይ ኣየር ሒዙ ከይዱ። እዚ እቲ ሃብታም ዝበሃል ዲሞክራሲ ዘለዋ ኬንያ፣ ዲሞክራሲ ዘለዋ ኡጋንዳ ሃብታም ዝኾነት ሃገር ትብል። ሓንቲ ኣንበጣ ተራእዩ ደሴት ትማሊ እንታይ እንታይ ይግበር ሪኢኹም እዮም። ኣብ ባይታ መግደፎ ኣብ ደሴት ኣብ ሓፂር ደቂቕ ካብታ ዘለዋ ከይተበገሰ ነቶም ሃብታማት ትብልዎን ሃገራት በሊዑ ምስ ጸገበ። ኣብ ኤርትራ ግን ዕድል የብሉን ኣንበጣ። ከምዚ ናይ ወያነ ሰራዊት ልክዕ ከምኡ ሰራም እግሪ እያ ኣንበጣ ናብ ኤርትራ ዝኣተወ። ካብ ተበጊሱ እንተሒልና ካብቲ ሓያል ዕጥቂ ስነ ኣእምራዊ ኣቃውማ ዘለዎ መንግስቲ ኤርትራ እዩ። በሊሕ፣ ጅግና፣ ተባዕ፣ ንሃገር ዘድሊ ዕጥቂ ዝዓጥቕ። ወራራት ነይርና ኢና ኩላህና። ኣሜሪካ ጃፓን ይሓገዘቶ መንግስትና። ኣብ ዝኸዶ ዝብላዕ ዝስተ ዝኽደን እንዳቐረበሉ እዩ ንህዝብና ዝኸይድ ነይሩ። ካበይ ምጽዎ መንግስቲ ኤርትራ? ከምዚ ኸማይ ከምዚ ኸማኹም ፋልሶ ዝኾነ ኣተሓሳስባ ይብሉ መንግስቲ። ነብሱ ኢሉ ዝኸይድ እዩ። ስጋዕ ኣፍንጭኡ ዝዓጠቐ ኸ ድኻ ኣይኮነን ከዓ መንግስትና ክትፈልጡ። መንግስትና ሓያል ቆጣቢ ደኣ እምበር ድኻ ኣይኮነን መንግስቲ ኤርትራ። ከም መንግስቲ ኤርትራ ሃብታም የለን። ዝኹሉ ወራር ዝነበረ ኩለን ሃገራት ካበይ ይገብራ? 10 መዓልቲ ኲናት እንድሕር ገይሩ እንታይ ይገብራ ነይረን? በዓል እስራኤል ካብ ኣሜሪካ ሓገዝ ሓቲተን ኣብ 10 መዓልቲ ደብዳብ ናይ ሓማስ። ንሕና ካብ መን ንሓገዝ? ሰለስተ ወራራት ክነምክን ከለና ሰለስተ ወራራት ህዝብና ዝኹሉ ተፋናቒሉ ዝኸደ መን እዩ ዝምግቦ ነይሩ? ቻይና፣ ጃፓን፣ ቀይሕ መስቀል ኣትየን ኣይፈልጣን እየን ኣባና። ርኢና ኣይንፈልጥ ኢና፣ ሰሚዕና እውን ኣይንፈልጥ ኢና። ስለዚ ነፍሲ ወከፍ ኤርትራዊ እንታይ እዩ ክገብር ዘለዎ፣ እንታይ እዩ ክሰርሕ ዘለዎ፣ ኣብቲ ሃገር ዘሎ ጉድለት ኣሎ የለን ኣይንብልን ኢና። እቲ ዘሎ ግን ዓቕምና እዩ። ንዝሎ ዓቕምና ባዕልና ኣሊና ኢና ክንከይድ ዝግባእ። እዚ እቲ ናይ ኤርትራውነት ዝበሃል። ግን እዚ ተመስገን ኣነ ትግራዋይ እየ እንዳበለኩም ሓበላ ዓይኑ ዝፍለጥ ፈጣጥ ትግራዋይ ኣብ መድረ ናትኩም ከስምዑ ብዛዕባኹም ኤርሳት ከፊተልኩም ገንዘብ ኣዋፂኹም ንትግራዋይ ክትህብዎ ኣነ እየ ድመርሓኩም ንስኹም ምኽሬታ ሕተቱኒ። ሓቁ ትግራዋይ ኣብ ገዛኻ ኣትዩስ ሓንቲ ሰበይትስ እንታይ ኢላ ካብ ትግራይ ቀኒሳሲ ምሕራስ ኣብያ ኣንታ ዶክተር ኣንታ ዶክተር ገለ ሓረሰትን ሱቕ በላ ትግራዋይ ኣብ ኮነን ደብ ከብድኻ ኣትዩስ ኣብ ገዛኻ ኣትዩ ከማን ብኣጋ ኣይወፅን እዩ ሱቕ በላ እዩ። እዚ ሓቀኛ ታሪክ እዩ። ትግራዋይ ከ ኣብ ገዛኹም እትኹምሲ ንስኻትኩም ኣቕረበለልና ክትብሎ ትግራዋይ ኣቕረበልኩም ንሱ እንዲ ኣመሓዳሪኹም ቀደም ኮ ሸይኑልኩም ቀደም ሸይኑልኩም ቀደም ንዕቑኩም። ስለዚ ሕጂ ንሕና ብዛዕባ እዚ ንምንታይ ኢና ዕድል ሂብና ብዛዕባ ተመስገንሲ ብዛዕባ ኤርትራ ክዛረብሲ እዛረብኩም ስለምንታይ ኤርትራዊ እንዳ ትግራዋይ ዝተዛረበስ እንታይ ንዓይ ተጋሩ እዛኖም ሰሚዖም ክሰምዑኒ ክጻረፉ እዮም ዝመጹ። ተጋሩ እየ ዝብለኩም። ሓደ ትግራዋይ ነዚ ኣነ ሄኖክ ዝዛረቦ ዘለኹ ኣይድግፎን እዩ። ምኽንያቱ ብዛዕባ ኣነ ዓዱ ዘሎ ጉድለት እዛረብ፣ ብዛዕባ ዓዱ ዘሎ ክፉእ እዛረብ። ስለዚ ኣነ ኣብ ዓድና ውሽጢ ዘሎ ነጊርካለይ፣ ጸሊእካለይ፣ ጸሪፍካኒ ክብለን ትግራዋይ መሰሉ እዩ። ስለምንታይ ትግራዋይ ጸልኣኒ ኢለ ኣይጸልኦን እየ ኣነ። ስለ ዘይፈትዎ ኣነ እውን ኣይፈትወንን። ጸላእየ ጸላእየ ምዃኑ እየ ዝፈልጥ። እቶም ተጋሩ መደብ ናዛ ንተጋሩ እየ እንዳበለኩም ኤርትራውያን ኮንኩም ኣብ ናይ ትግራይ ኣጆኻ ተመስገን፣ ተመስገን ከምዚ ክትገብር ኣለካ፣ ተመስገን ንፉዕ ኢኻ። ብዛዕባ ምንታይ ተመስገን ንፉዕ? ተመስገን ንመን እዩ ከመሓድር? ሕራይ ኣብ ኤርትራ ተወሊዱ ዋላ እቲ ሃገራዊ ናይ መንነት ዝበሃል ሕራይ ወሲዱ ክኸውን፣ ተጋዲሉ ክኸውን ይኽእል፣ ደሓን በልዎ ደሓን። ነዲቑ ክኸውን ይኽእል፣ ነይሩ ክኸውን ይኽእል። እዚ ሰብ እዚ ግን ብወግዒ ኣብዚ ሰዓት እዚ ኣነ ትግራዋይ እየ ይብል። ትግራዋይ ከ ካብ ትግራዋይ እንታይ ትጽበ? ነፍሲ ወከፍ ኤርትራውያን እቶም ከምኡ ክትገብሩ ሓንቲ ኣብነት ክበኩም። ኣብዚ ናይ በዓል ቻይና እንተሪእኹሞም ተመን ካብ ሰብ እዩ ድሃድም። ካብ ሰብ እዩ ድሃድም ተመን። ኣብ ዓድና ግን ሰብ እዩ ካብ ተመን ድሃድም። ምስ ናይ ዓድና ከወዳድሮ ከለኹ ተመንን ትግራዋይን ሓደ እዩ ንዓይ። ትግራዋይ ምሳይ ኣሎ ኢለ ተመን ኣሎ ኣብዚኣ ተራእዮ ኢለ ክድስን እቲ ተመን ከማን ይሕሸኒ። ኣብ ጉድጓድ ኣትዩ ተሪኣስ ነታ ኣነ ከማን ነታ ከይወፅእ ስጋዕ ደቂሰ ድሓድር ኣብኣ እንድሕር ኮይና ገዛይ እንድሕር ኣይወፀን ንዑ ክሕሉ ይሓድር እምኒ ገይረ ኣብ ጉድጓድ ኣትዋ ውጥፋ። ከምኡ ጌርና ዓቢና በሃል። ትግራዋይ እንተመፂካ ከ እንታይ ኢኻ ትገብሮ? ትግራዋይን ተመንን ሓደ እዩ። ትግራዋይ ስጋዕ ዘለዎ ይገብረካ። ኣያይ ሓወይ መዓረይ ይብለካ። ኣብ መጨረሻ ግን ተመስገን ክጅምር ከሎ ብሽመይ እዩ ጀሚሩ። መጀመርያ ዝጀመረላ ቪድዮ ብሄኖክ እያ ተጀሚራ። ሄኖክ ዝበሃል ኣሎ፣ ንሕብረተሰብ ኣይጥረፍን እዩ፣ ጽቡቕ ኣይኮነን። ንሕና እኮ ጉድለት እንተሃለወ ሕብረተሰብ ከም ሕብረተሰብ ወያነ በዲሉ ክኸውን ይኽእል፣ ህዝቢ ትግራይ ግን ኣይግበሉ። መጀመርያ ብስመይ ጀሚሩ። ክጅምር ከሎ ብልሙፅ መርሓሲ ትግራዋይ ዝሕጅራ ኢሉ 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 ኣብታ ዳቦ ከመይ በታትኖ ኣብ ውሽጢ ታቱ ኣጆኻ ናትካ፣ ኣጆኻ ናትካ፣ ኣጆኻ ተመስገን፣ ኣጆኻ ተመስገን። ትግራዋይ ተቓሊሱ ናጽነት ኣለየ ትብልስ ኤርትራዊት ኣደ ካባኻ እንታይ ትጽበ እስኪ ካብ ደገ ደለኻ? ኤርትራዊ ኣቦኽስ እንታይ ትጽበይ ካብ ደገ ደለኺ ካብ ትግራዋይ? እስኪ እንታይ ትጽበዩ? ትግራዋይ ተቓሊሱ ናጽነት ከምጽኣልኩም ትደልዩ? እታ ኣብ ዓዲ ደላ ሰበይትኹም፣ እታ ኣብ ደላ ሓፍትኹምስ እንታይ ትጽበ ካባኹም? ኣነ ንዓኹም ይሕቶ። ትምልስዎ ኢኹም። እቶም ኤርትራውያን ናይልኩም ገለገለ ደድሕሪ ትስዕቡ ደሎ። ኣነ ከም ኤርትራዊ እንተሓቲትኩምኒ፣ ግደፍዎ እቲ ናይ ምድጋፍ ምቅዋም ዝበሃል፣ ኣነ ከም ኤርትራዊ ደሓን ኣብቲ መንግስቲ ዘሎ ስነ ሓሳብ ኣይቅበሎን እየ። ከም ኤርትራዊ ምሳኹም ኣኼባ ተኣኪበ መደረ ግን ይጀልግፍ ኣብቲ ገዛ ኣነ ዘለኽዎ ትግራይ ፈውሲ ይደልን እየ። ተቃዋሚ ነይረ ዋላ ተዝኾን ትግራዋይ ንፈውሲ ኣብቲ ኣነ ዘለኽዎ ኣቱ መስል ኣብቲ ኣነ ዝገብሮ ኣነ መን ምስቶም ንዓይ ዝመስሉ ኣሕዋተይ፣ ኣነ ምስ መን ምስቶም ንዓይ ኣሕዋተይ። ናይ መትከል ፍልልይ ክህሉ ክኽእል፣ ስነ ሓሳብ ፍልልይ ክህሉ፣ ሃገራዊ ዋጋ ዕዳጋ ኣብዚ እንድሕር ንስኻ ቅድሚ ኩሉ ነገር ክትገብሮ እንድሕር ዘይትፈልጥ ኮንካ ትዛረቦ ጥራሕ ናይ ዕቡዳት እዩ ኮይኑ ትተርፍ። ኣነ እንታይ ክገብር እየ? ኣነ ነዛ ሃገር እዚኣ ፍትሒ ከምፅኣላ ግን ንስኻ ፍትሒ ረኸብካ ኣኼባ ብትግራዋይ ትፅረፍ ኣለኻ፣ ብትግራዋይ ትርገፅ ኣለኻ። ኣብቲ ዘለኻዮ ሳል እኳ ከማን ብገንዘብካ እንዳኸፈልካ ፍትሒ ዘይረኸብካ ኣብ ኤርትራ ዘሎ ፍትሒ ኣብዚ ኮንካ ከተማዕዱ፣ ኣብ ኤርትራ ዘሎ ፍትሒስ ንስኻ ክትቅይሮ ትደሊ ነቲ ዘሎ ነቲ ድርህፅ ዘሎ ነዚ ከርተት ዝብል ዘሎ እተን ንዓኹም ዝወለዳ መሓዘል ተጠቕሊለን ጥፋያ ድብል ኣነ። እተን ንዓኹም ዝወለዳ ማሕዘል ተጠቕሊለን ካብ ሱር ማዕበል ሱናም ናይ ጃፓን ጥቕልል ኢለን ጥፋኣ። ናይ ብሓቂ ኤርትራውያን ተለኹም እየ። እተን ንዓኹም ዝወለዳ ማህፀን ተሓኺኸን ጓሓፍ። ናይ ብሓቂ ኤርትራውያን እንተለኹም ኣብኣ እየ ግን ዝብል ዘለኹ። ትግራዋይ ኮፍ ኣቢልካ ኣብ ገዛ ብዛዕባ ምሳኻ ክመላለስ መን እዩ መሰል ሂብዎ? ንምንታይ ኢኹም ከ መሰል ትህብዎ? ንትግራዋይስ መን እዩ መሰል ሂብዎ ኣብ ገዛይ ክኣቱ? ትግራዋይ እኮ እየ ዝብለኩም ዘለኹ። ትግራዋይ ሃመማስ እንዳ ንህቢ መን እዩ ክኣቱ ፍቂድሉ? ድሕሪ ኤርትራውያን ኮንኩም ሎሚ ነምፅእ ኢና፣ ክንቃለስ ኢና፣ ነዚ ዘሎ መንግስቲ ጉድለት ኣለዎ፣ ነቲ ጉድለት ኣሪምና ሕራይ እስኪ ክንከይድ ኢና ንበል። ከምኡ በሉ እስኪ ሕራይ፣ እቲ ሓሳብኩም ከምኡ ንበል። ካብ ደለይቲ ጸግዒ ፍትሒ እስኪ ንበልኩም። ፍትሒ ግን ንስኻትኩም ኣብቲ ዘለኹሞ ኩርሲ ዋላ ተኻሪኹሞ ዘለኹም ብገንዘብኩም ትጽረፉ፣ ብገንዘብኩም ኣብ መደረ ናትኩም ከዓ ብትግራዋይ ይግለጽ። ኣነ ትግራዋይ እየ እንዳበለኩም ፍሉጥ ከም ሓበላ ዓይኒሲ ካብዚስ እንታይ ኢኹም ትጽበዩ እቶም ኣብኡ ዘለኹም? ካብዚስ እንታይ ክንጽበያ እተን ኣብኡ ዘለኹም? ደንበ ፍትሒ ትብልዎ ወይ ከዓ ደንበ ጸብሒ ንብሎ ንሕና ወይ ከዓ ደንበ ኮለል፣ ሓደ እቲ ናትኩም ሕማቕ ወይ እቲ ሓደ ስንፍና ዝበሃል ነብስኹም ክኢልኩም ብርእስኹም ክትመርሑ ስለ ዘይትኽእሉ ንህዝብኹም። ኣነ ብዓቕመይ ክቃወም እየ እንተኢለ ነብሰይ ክኣምን ኣለኒ፣ ርእሰይ ክኣምን ኣለኒ። ሰልፍ ኮንፊደንስ የብለይ፣ ንህዝቢ ክመርሕ ዝትረፍ ንዓይ ንህይወተይ እውን ኣይፈልጣን እያ። ሰብ ቅድም ንህይወት እዩ ድኸውን። ንህይወት ዘይከውን፣ ንህይወቱ ዘይኣምን ሰብ ዝኾነ ይኹን ሓደ ለውጢ ከምጽእ ዋላ ንህይወቱ ዓቕሚ የብሉን። ኣነ ክብል ኣለኒ። ኣነ ክብል ተኾይነ ትምክሕቲ ደይኮነ ብሓቂ። ኣነ ሄኖክ እየ፣ ዓቕመይ ከምዝን ከምዝን እዩ፣ በታ ዓቕመይ ደለኒ ኸዓ ከምዚ ገይረ ንሃገረይ ከበርክተላ እየ፣ ንህዝበይ ከምዚ ከበርክተሉ ኣነ ክብል ኣለኒ። ብኣንነት ጥራሕ ደይኮንኩ ብብቕዓት። ኣነ ንነብሰይ ዘይወከልኩ፣ ንነብሰይ ዘይመራሕኹ፣ ብትግራዋይ ክምራሕ፣ ብትግራዋይ ክመሓደር፣ መደረ ናተይ ብትግራይ ክግለጽ፣ ትግራዋይ ምዃን ናቱ ኣብ ገዛይ ክትዎ እንድሕር ኮይነ ሚልዮናት ክህቡኹም ይኽእሉ እዮም ገንዘብ፣ ዶላራት። ብዶላር እንድሕር ትዕሰብ ኮንካ ቅድም ንስኻ ኢኻ ትንዓቕ። ብዶላር ተዓሲብካ ኻ ትግራዋይ መደረ እንድሕር ክኸፍተልካ ኮንካ እሞ ብኡ ዓወት ክመጽእ ኢልካ ትሓስብ ተኾንካ ንስኻ ዓሻ ኢኻ። በቲ ሕብረተሰብካ ንዑቕ፣ ዋላ በቲ ትገብሮ ዘለኻ ዕላማ ኸዓ ትሩፍ ኢኻ። ዝኾነ ኣብዚ ከም ፍልልይ ሓሳብ ኣለና እንድዩ፣ ንፉዓት ተቃወምቲ እንተዝህልዋ ኤርትራ ክንደይ ጽቡቕ ነይሩ። ናተይ መርገጺ እዩ። ምኽንያቱ እቶም ንፉዓት ኣብ ኤርትራ ዘሎ መንግስቲ ሰሪሕኻ ብላዕ ድብል፣ ርሂጽካ ብላዕ ድብል፣ ወይ ከዓ ደሞዝ ኣይከፍልኒ፣ ባዕልኻ ንበር ድብል፣ ብደይ ደሞዝ እንድሕር ድብል ኮይነ፣ ኣነ ከዓ ከም ተቃዋሚ ኣብ ኤርትራ ክተኽሎ ደልየ ዘለኹ መንግስቲ፣ መዓር ዘብልዕ መንግስቲ፣ ዘብልዕ መንግስቲ፣ ብደሞዝ ሃገር ከም ትሕሎ፣ ኣብ ወተሃደር ተኾንካ ዝኣክል ደሞዝ ክገብረልካ ኮይነ፣ እወ፣ ናተይ ኩሉ ክራይተርያ ኣቕሪቡ ክነቕርብ። በዚ ከዓ ነቲ ህዝቢ ከእምኖ ክእል ኣለኒ። በዚ ከዓ ነቲ ህዝቢ ኣነ ኣእሚነ ክዓዪ ኣለኒ። እንድሕር ከምዚ ኢለ ዝጉስጉስ ኣልየ ኮይነ፣ ሸውዓተ ህዝባዊ ሓይልታት ክትፍለ ከላ ካብ ጀብሃ ሓደ ንጹር ራኢ ነይርዎ። ሸውዓተ ክፍለዩ ከለዉ እቲ 7,000 ንበሎም፣ ዋላ 7,000 ንበሎም፣ ቁጽሮም ብዘየገድስ እቶም ጀብሃ ሸውዓተ ሰብ ኢና ንብል ዘለና። ሸውዓተ ሰብ ግን ክፍለዩ ከለዉ እንታይ እዩ ዕላማ? ዕላማ እዩ ዝደፍር። መሰረታዊ ዓወት ናትካ ኣብ ዕላማ ክረኣካ ኣሎ። ንስኻ ክትገብሮ ትደሊ ዘለኻ ነዚ ህዝቢ እዚ ኣነ ጠስምን መዓርን ክትብል ኣለካ። ነዚ ህዝቢ እዚ ጠስምን መዓርን ከብልዕ እንድሕር ትብል ኮንካ ኩሉ ሰብ ከዓ ክስዕበካ እዩ። ጠስምን መዓርን ግን መንግስቲ ኣብ ክልተ ዓባይ ካብ ወዲ 1 ዓመት ኤሪትራ ወዲ ተባዕታይ ክሳዱ ደርቢዎ። ናይ ኣባሓጎ ሃይለ ስላሴ ደጊሙ፣ ናይ ኣቦኡ መንግስቱ ሃይለ ማርያም ደጊሙ። ብሩኽ ትግራዋይ ነዴታት ኤርትራ ውለዱለን ጀጋኑ ወልዳ ወዲ ተባዕታይ ተረኺብኩም ቅተሉ። እዚ ምሩኻት ናይ ትግራይ መንግስቲ ኤርትራ ጠቕላላ ንመን እቶም ተጋሩኹም ግን እኳ ኣብዚኹም ብገንዘብ እሞ ከዓ ዲሞክራሲኹም ተጋሩ ንህዝቢ ኤርትራ ብተጋሩ ከተምርሕዎም ሲ ንሕና ደለይቲ ጸብሒ ኢና ትብሉ። እዚ መጀመርያ ኣነ ናይ ብሓቂ ኤርትራውያን ዝኾንኩም እተን ንዓኹም ዝወለዳ ማህፀን ተጠቒለን ጥፋ፣ እተን ንዓኹም ዘፍረያ ማህፀን ተቆሪፀን ጥፋ። ኤርትራውያን እንተኾንኩም እየ ድብል ዘለኹ ኣነ። ኣነ ንኤርትራዊ ይምክሓሉ ስለ ዝኾንኩ እየ። ንኤርትራዊ ሕበነሉ ስለ ዝኾንኩ እየ። ኣነ እንታይ የሐጉሰካ ሄኖክ ተዝብልና ኣነ ኤርትራዊ ኮይነ ምውላድ ኣብቲ ምጥቀ ብዘየገድስ ዘሐብነኒ እንተሎ ሃገራዊ መንነተይ ልዕሊ ማንም ወይ ከዓ ማንም ኤርትራዊ ሕቡን እዩ ሃገራዊ መንነተይ። ኣብ ልበይ ነፊሐ ኤርትራዊ እየ። ኤርትራዊ ማለት እንታይ ማለት እዩ? ንሪሙ ሕሊፉ ዘይህብ። ንሕና እምበር ኣነ ዘይባህሪኡ፣ ጌርና እምበር ኣነ ገይረ ዘይባህሪኡ። ክገብር ኢና። እምበር ኢሉ ዘይጃር ወይ ከዓ ባህሪ ዘይብሉ ኤርትራዊ እዩ። ካብዚ ህዝቢ እዚ ክትሕበን ኣለካ። እዚ ህዝቢ እዚ እዩ። እዛ ሃገር እዚኣ ክትመፅላ ዋጋ ኣይኮነን መፅዩ። ጠቓዕ ጠቓዕ እንዳበልካ፣ ፋፋ እንዳበልዓኻ፣ ሃምበርገር እንዳበልዓኻ ኣይኮነን መፅዩ። ደምን ዓፅምን እናተኸፍሎ እዩ እዛ ሃገር መፅዩ። ደምን ዓፅምን እናተኸፍሎ ሃገር ተዓቂቡ። ሕማቕ መዓልቲ ውዒሉ ኩላህና ገዲፍናያ መፂና። ቀሺ ሓንቲ ግዜ መስቀሉ ምስ ሰበረ ኣይምለስን ናብ ቁሽነቱ። ሃለቃ ተባሂሉ ይፅዋዕ ወይ ፈረስ ተባሂሉ ይፅዋዕ። እታ መስቀል ኣይረኽባን። ከምኡ ግን ኣይኮነን ንሕና። ተጋጊና ንምለስ። ጌጋና ኣሪምና ኩሉ ግዜ እንታይ እዩ? ነቲ ጌጋናን ጉድለታትና ኣሪምና ኸዓ ኣብቲ መስርዕ ህዝባዊ ግንባር ወይ ከዓ መስርዕ ስነ ሓሳብ ህዝብና መሰልና እዩ፣ ግቡእና ኸዓ እዩ። ክንገብር ዘይክንገብር ናትና ጉዳይ ሰብ ክንድግፍ። ምኽንያቱ ካብኡ ዝፅብቕ ጋዕ ደይረኣና ማለት እዩ። ካብኡ ዝፅብቕ እንተሎ ኣብዚ ደንበ ኮለል ፅቡቕ። ደንበ ኮለል ብመን ምራሕ? ብተጋሩ። እዚ ኩሉ ፓልቶጋት 14፣ 15 ሕጂ ደየለ ዝረኣኹሞ መን ድምውሎ? ተጋሩ። በዓል በርኸ ስምኡን እዮም ድምውልዎ ነይሮም። በዓል ንሳቶም እዮም ድምውልዎ። በዓል ንሳቶም እዮም ዝሰርሑ። በዓል ገለ ዶ፣ በዓል ገለ ዶ። እዚ ኩሉ እዚ ምንታይ ስራሕ እዩ? ናይ ትግራዋይ። ትማሊ ትማሊ መቓብር ሰማእታትና ዝፈሓሩ ተጋሩ እኮ እዮም። ድሕሪ ነዚኦም ኣሕዋተይ ካብ መድረኽ ናትካ ትእትዎም ኮንካ እንታይ ትጽበ ካብዚኦም? ትግራዋይ መድሎ ረኺቡ ስለዚ ንምንታይ ኢና ዕድል ሂብና ንትግራይ ሲ ኣብቲ መድረኽ ናትና መኣዲ ዋላ ነቶም ተቃወምቲ የድሉ ተቃወምቲ ኩኑ ኩኑ ቀጽሉ። ንምንታይ ግን ዕድል ትግራዋይ? ትግራዋይ ንምንታይ ኣብቲ መኣዲ በለ? ዘጥፍእ ደናቁር ኢኹም። ሓወይ ቀቲሉ ንዓይ ስልጣን ዝበኒ ሰብ ክሰቆ ደርበና። ሓወይ ቀቲሉ ስልጣን ይደሊ። ሓወይ ኣፍቂሩ ደፋቅረኒ ግን ደሊ። ሓወይ ኣኽቢሩ ምስ ሓወይ ደኽብረኒ ግን ደሊ እያ። ነፍሲ ወከፍ ኤርትራዊ ክሳድ ሓወይ ቆሪጹ ስልጣን ክበክያ ተይሉ ቅድም ንሱ ቆረጽ ትረፈኒ እቲ ስልጣን ንዓይ። ንህዝበይ ኣጽኒቱ ካልእ ናጽነት ከመይ ድደሊ ኣብ ኤርትራ ኸ ከም ማዕበል ሱና ምጥፋእ። ኣብ ነንሕድሕድና ኣጣፋፊኦም ተጋሩ ዓባይ ትግራይ ክምስርቱ ካብ ኦሮሞን ኣምሓራን ኣልጊሶም እዛ ዓባይ ትግራይ ዝበሃል ዘሎ ክምስርቱ ለይትን ቀትርን ከይደቀሱ ሓደሩ ተጋሩ። ነዚኦም ዘፍቅር ስነ ዓይን ህዝቢ ኤርትራ ፍቅሮ የብለኒ። ትማሊ ትማሊ ዘይተደበሰት ኣደ ኮላ ስጋ ሕጂ። ትማሊ ትማሊ እኮ ዘይዓበየ ቆልዓ እኮ ኣሎ ናይ ስጋ ሕጂ። ኣቦኦም ኣዲኦም ኣብቲ ግንባር ዝተረፉ ሕጂ ደይ ክሳብ ሕጂ ትምህርቲ ክሳብ ሕጂ መምሃሪ ገንዘብ እውን እኹል ዘይብሎም ብጀካ መርዓዊ ደርዓዊ ዘይብለን ኣዋልድ እውን ኣለዋ። ኣብቲ ድብጻሕ ዘይበጽሑ ኣሕዋት ኮና። እዚ ብሰንኪ መጽኡ ብሰንኪ ትግራይ ነቲ ዘሎ ስርዓት ከይቀየረ ሰላም የለን። ስለዚ ምኽንያት ምስ ግን ተላሚፅና ኣይኮንናን ነይርና። ቦታ ሂቦምና ካብኡ ከዓ መሻጢሮም ካብ ከባቢ ሱዳን ኣብቲ ግዜ ከዓ ገዲፍናሎም ከድና ኣብ ሳሕል ቦታ ሰሪቶም ደጀን ክትምስርት ከለኻ ከቢድ ዋጋ ሓተካ። ክድፈር ወካ ፍሉጥ ዘሎ ኣየር መፅያ ትድብደበካ ከቢድ ታርጌት ኣስካ ኩሉ ዋጋ ከፊሉ ህዝባዊ ሓይልታት እዮም እዚኦም። ኣብ የመን ነይሮም እውን ሓደ ብርእሲ የመናውያን ብርእሲ ሱዳናውያን ከ ኣይኮኑን። ንስኻትኩም ግን እቲ ምስ ትግራዋይ ከመይ ጌርኩም ኢኹም እሞ ኣነ ተቃዋሚ እየ ትብሉ? ተቃዋሚ ኣይኮንካ ንስኻ። ንስኻ ንኸውን ንነብስኻ ኣይትኣምን፣ ርእሲ የብልካ፣ ኣእምሮ የብልካ፣ ነዲኻ ኣይትኸውን፣ ንደቅኻ ሃገር እውን ኣይትኸውን። ኣነ ሄኖክ ነዛ መደብ እዚኣ ወናኒ ኣነ። ኣነ እዚኣ ዝብለኒ ኣነ እንተዘየዳልየ ኣዳሎ ዝብል ሓይሊ እንትርፎ መሳርሒ ኣይኮነን። ነብሰይ ኢለ እንድሕር ዘይመፅእ ኮይነ ግን ንዓኦም ማይ እንድሕር ክፅበየኩም ዝውዕል ኮይነ እንታይ ክገብር ክኾን? ኣይተዛረብኩም ኢለ ክወፅእ ኣይወፅእ። እንታይ ክገብር ግን ነብሰይ ኢለ ክመፅእ ኣለኒ። ነብሲ ወከፍ ተቃዋማይ እንድሕር ኮይንካ ነብስኻ ክኢልካ ኤርትራዊ ኮንካ ማጎ-፣ ንፈትወኩም ኣይንጸላኩም ዲና፣ ነኽብረኩም ኣይንኩም ዲና። ነብስኹም ዘይብሉ ጋሕማጣት ኩላኹም ኣብቲ ውሽጥኹም ግን ደይተጽርዩ ምዃንኩም ግን ህዝቢ ይንዕቐኩም። ሓቁኻ ህዝብኹም ኣይኮነን ኣንስትኹም ከማን ይንዕቑ። ኣንስትኹም ጥራሕ ኣይኮነን ደቅኹም ከማን ይንዕቑኹም። ምኽንያቱ ብተጋሩ ትምርሑ ከመይ ጌርኩም ናይ ተጋሩ መደብ ክትዕብዩ፣ ንተጋሩ ስልጣን ክትህቡ፣ ኣብ ተጋሩ ኮንኩም፣ ምስ ተጋሩ ኮንኩም ንኤርትራ ትፈልጥዋ ዲኹም እታ ኤርትራዊት ማሕዘን? ትፈልጥዋ ዲኹም እታ ኤርትራዊት ማሕዘን? ብግንባራ ትህረም ኤርትራዊት ኣደ እኮ እያ። እታ ከዳዕ ወዳ ዘይትፈቱ ኤርትራዊት ኣደ እኮ እያ። እታ ግዜ ሂም ጂም ክኸውን ከሎ እንጣጢዕ ኢዱን እግሩን ተቆሪጹ ኣብ ገዝኣ ከይዳ ትሕክም ኤርትራዊት ኣደ እኮ እያ። ካልእ ኣብ ኤርትራ እንድሕር ዘይትፈልጥዋ፣ ንህዝቢ ኤርትራ ዘይትፈልጥዋ፣ ነዊሕ ዓመት ዝገበርኩም ተለኹም፣ ንዓኹም ክሕርብኩም ተፈጥራዊ ባህሪ እዩ። እታ ኤርትራዊት ኣደ ግን ክትፈልጥዋ ኣለኩም፣ እታ ኣብቲ ግንባር ዘላ። በበይና ዓይኑ ጫማ ለበሰት እያ፣ ስረ ኤርትራዊት ኣደ። ፍርቂ ጎኑ ብቑኑኑ፣ ፍርቂ ጎኑ ኢትዮጵያ ብትግራዊ ኤርትራዊት ኣደ እኮ። መስቀል ካብ ቀሺ ተፈልዩ በበይኑ ዝተሰደ እኮ ብሰንኪ ትግራዋይ እኮ። እታ ኤርትራዊት ኣደሳ እኮ። ህዝቢ ትግራይ ሓውና እዩ፣ መንግስቲ ትግራይ ሓውኩም፣ ምስ ህዝቢ ትግራይ ክትሕውስዎ፣ ምስ ህዝቢ ትግራይ ክትዛወሩ፣ ህዝቢ ኤርትራ ኤርትራዊ እንድሕር መንነት ኣለካ ኮይኑ ነብስኻ ክኢልካ ነቲ ኣብቲ ዲክታተር ትብሎ ዘለኻ መንግስቲ እንድሕር ኣለካ ኣቕርብ ጭብጢ። ጭብጢ ተለካ ነብስኻ ተበግሶ። ብትግራዋይ ኣይኮንካን ሃገር ክትዕኑ። ብየመናዊ ኣይኮንካን ባሕሪ ክትቆጻጸር። ነብስኻ። ኣነ ነዛ ሃገር እዚኣ፣ ነዚ ህዝቢ እዚ ዋጋ ክኸፍል እየ። ዓቕምኻ ኣለኒ በል። ዓቕምኻ ፍለጥ ቅድም። ኣቶ ተመስገን ትግራዋይ መደበይ ክኸፍተለይ እዩ ንዓይ ኣብዚ ገዛ። ኣነ ገንዘብ ከፊለ ተኻርየ ስታፍ እየ ይብሎ ኣለኹ። ዋላ ገዛ ቴሌፎን ደዊለ እሞ መድረኽ ክትከፍተለይ ኢኻ ኢለ ትግራዋይ ዝኸፍት ኣነ ሰብ ኣይኮንኩን። እንታይ ደኣ ህይወት ዘሎ ሬሳ ዝዛረብ ባምቡላ። ስለዚ ነፍሲ ወከፍ ኤርትራዊ ክንፈልጦ ዘለና፣ ክንገብሮ ዘለና ሓደ ንጹር ዝኾነ ነገር ኣሎ። ንሕና ሓሳብ ፍልልይ ክህልወና ይኽእል እዩ። ንትግራይ ግን ዕድል ምሃብ የለና። ኣብ ትግራዋይ ዋጋ ዕዳጋ ንኤርትራ ክትእትዋ ኮንካ ቅድሚ ንስኻ ትግራዋይ ምዃንካ ኣረጋግጽ። ከምቲ ዝብሎ ዘሎ ኸዓ ፍሉጥ ከም ሓበላ ዓይንኻ ትግራዋይ እየ እንዳበሉ ምስኡ እንታይ ኢኹም ክትዘራረቡ ኣኼባ ትገብሩ? ብዛዕባ ምንታይ እዩ? ብዘየገድስ ንሕና ጥራሕ ነዚ ስርዓት እዚ ዘጥፋልና። ከመይ ኢልኩም ንስኹም ንዓይ ክተጥፍኡኒ? ኣነ እኮ ኤርትራዊ እየ። ኣነ እኮ ዕጥቀይ ስንቀይ እኮ ሓድነት እኮ እዩ። ዕጥቀይ ስንቀይ እኮ ጅግንነት እኮ እዩ። ነብሰይ ክኢለ ዝነብር፣ ርእሰይ ዝነብር ኤርትራዊ እየ። ንስኻትኩም ናይ ትኸዱ ኣነ ኣብዚ ኣትዮም ዝከታተሉ ወይ ከዓ ኣኼባ ትዕድሙ እየ ዝብል ዘለኹ። ናይ ብሓቂ ገለ ንኣሽቱ ንእሽተይ ሲነማ ደስ ብሎ፣ ዋዕዋዕ ተሎ ደስ ብሎ፣ ሕልምልም ተይሉ ከዓ ቅጭ መፆ እዩ። ኣብ ንእሽተይ ኣትየ ዝዛረብ እየ። እቶም ነዚ ኦርጋናይዝ ጌርኩም ነዚ ኣኼባታት እዚ፣ ነዚ ብዛዕባ ናይ ኤሪሳዶ ናይ ገለ ከምዛ ኣዋፂእና ገንዘብ ትብሉ፣ እቶም ገለ ነዚ ዲጂታል ወያነ ትምውሉ። ሕጂ በዚ ኣጋጣሚ እንታይ ኢኹም? ህዝብና ጠፍእ ኣሎ። ካበይ? ካብ ኤርትራ። ህዝብና ባሕሪ መውት ኣሎ። ካበይ? ካብ ኤርትራ። ህዝብና ይሕረድ ኣሎ ኩሉ ግዜ። ካበይ? ካብ ኤርትራ። ቀዳሞት ተሓተቱ ንስኹም። ስለምንታይ ኢኹም ትሕተቱ እንድሕር ኢልና፣ ንስኹም ሓደ ደንበ ፍትሒ ዝበሃል ኣለኩም እምባጋሮ ትግራዋይ ፍትሒ የለን። ለውጢ ትግራዋይ የለን። ትግራዋይ ንርእሱ ለውጢ ኣይረኸበን። ትግራወይቲ ድእ ዝበሎ ትግራዋይ ኣብ ኣስመራ ወለድ፣ ኣብ ዓራርብ ወለድ፣ እቲ ኣብ ኣዲስ ኣበባ ዝተወልደ ኤርትራዊ፣ ኣብ ዝተወልደ ኤርትራዊ ክስዕሮ ዝኽእል ሓይሊ መንፈስ የለን። ብምንም ተኣምር። ብምንም ተኣምር። ሃመማ ዝወለድ ንህቢ ዝወለድ ጌርኩም ውሰድዎ። ከም ንዕቀት፣ ከም ትምክሕቲ ጌርኩም ኣይትውሰዱ። ትግራዋይ ህዝቢ ኤርትራ ብኸምኡ ይገልጸ። ናይ ህዝቢ ኣለና፣ ጅግና ህዝቢ ኣለና፣ ተኩሱ ዘይስሕት ህዝቢ ኣለና፣ ኣብ ዕላምኡ ዝብል ህዝቢ ኣለና፣ ቂም ይበሃል ህዝቢ ኣለና፣ መስዋእቲ ከም መርዓ ዝቃላዕ ህዝቢ ኣለና። ነዚ ህዝቢ እዚ ንዓባ ከይድ ኢልካዮ ንትግራዋይ፣ ንዓባ እቶ ኢልካዮ ብድሕሪት ትሃርሞ ትግራዋይ ምስኡ ዝወዳደር ኤርትራዊ የለን። ምናልባት ንስኻትኩም ገንዘብ ተሰሊዕኹም ንትግራዋይ ሪኡ ክኸውን ስለ ኣቦይ ይረጉሞ፣ 70 80 ኮን ተጋሩ እዩ። ይረጉሞ እዮም ኣቦይ። 70 80 ገሊኦም ሓረስቶት ሓንቲ ገለ መለ ገሊኦም ተጋሩ፣ ገሊኦም መርዑ በዓል ሓሪዶም መርዕዎም፣ ዳስ ገይሮም መርዕዎም፣ ዕስለ ኢሎም መርዕዎም። ከም ደቆም ዘይተኣግነ ህያብ ክህብዎም። እቶም ኢኻ ንምንታይ? ለዋሃት ስለ ዝኾኑ ጥራሕ። ሕጂ ነቦይ ግን ኣነ ትግራዋይ ሕያዋይ ኢለ እምኖ ኣይእምኖን። 200 ዝነበራ ከብቲ ተወሲደን፣ 600 ዝነበራ ከብቲ ተወሲደን፣ ኣቦይ ድሕሪአን ክኸይድ ከይለበሰ ተቐቲሉ ኣብቲ በረኻ። ወዲ ሓወይ ወዲ ሓብተይ ኣብኡ ተሪፉ ኣሎ። ኣሓት ዘሚተ 1 ሚልዮን ህዝብና ከዓ ብጥሜት ብተጋሩ ከይዱ ሻሮ ከይዱ ኣብኡ ስጋዕ ሕጂ ህዝቢ ዘሚቱ ብተጋሩ ስጋብ ሕጂ ክሳብ ሕጂ ዝበሃል ዘይተባሃለ። ካብዚኦም ለውጢ ክመጽእ እየ ኢሉ ተዋይ ተመስገን ቆፍዳር ዓጋመሲ ንምንታይ ኢኹም ከምዚ ጌርኩም ዕድል ትህቡ? ኤሪትራውያን ፋሕፋሕ ንምባል እዩ። ንስኹም ኢኹም እኮ ፋሕፋሕ ተብሉ ዘለኹም ህዝቢ ኤርትራ። ካብቲ ደውፅኦ ዘለኹም ንስኹም፣ ኣብዚ ኸዓ ሓድነቱ ኣትሪኡ ከይከይድ፣ ዋላ ደንበ ፍትሒ እንታይ ኮንኩም ኣለኹም? ደንበ ፍታሕ ኮንኩም ኣለኹም። ኣየኖት? እቶም ኣብኡ ዘለኹም ውድብ። ምኽንያቱ ርእሲ ስለ ዘይብልኩም። ርእሲ ዘለዎ ብርእሱ እዩ ዝነብር። ኣነ ናይ ማንም ኣብዚ ሶሻል ሚድያ ርእሲ ይነብር። ናይቲ ሓደ ሰሚዐ ናይቲ ሓደ ቀድሕን እየ። ናተይ ርእሲ ኣለኒ። ከዳሎ ከለኹ መደብ ንዓይ ዝምልከተኒ ዝሕግዙኒ ኣባላት ሓደ ካብ ሓደ ኢለ ግን ተለቃቂሐ ይከይድ። ንስኻትኩም ከዓ መደብ ከለኹም መደብ ጠቕሙ መደብ ፍትሒ እንድሕርኩም ቅድም ንስኹም መጀመርያ ነብስኹም እመኑ። ንርእስኹም እመኑ። ኤርትራዊ ብኤርትራዊ ዝብል ቅድም ውድብ ኣቑሙ። ኤርትራውን ትግራዋይን ጥራይ ንመንግስቲ መለስ ፈኪሩ ንመንግስቲ ኤርትራ ክዕኒ ይክእል እዩ። ኣሜሪካ ፈኪራ ንመንግስቲ ኤርትራ ክትዕኒ ትኽእል እያ። ብምንታይ ኢና ንብልና? ንሳቶም ብሓሳብ ብፍልስፍና ንህዝባዊ ግንባር ፖለቲካ ከምሮ ዝኽእል ጃፓናዊ ኣሜሪካዊ እዩ። እመንዎ ኣይትእመንዎ። ናተይ እዚ ሕጂ ንህዝባዊ ግንባር ፖለቲካ ከምሮ ዝኽእል መምህር እዩ። ተምሃራይ ግን ኣሎ። ኣብ ኣሜሪካ ኣሎ፣ ኣብ ቻይና ኣሎ፣ ኣብ ጃፓን ኣሎ፣ ኣብ ካናዳ ኣሎ። እንተዘይኮኑ ነይሮም፣ እዚ ኩሉ ወጢኑ ዝነበረ ውጥን ኣሎ። ወተን ኣሎ፣ ግን ኣማራፂ የለን ነገር። ስለዚ ኩሉ ግዜ ኤርትራውያን ክንገብሮ ዝግብኣና፣ ንሕና ክንሰርሖ ዝግብኣና፣ ዝኾነ ይኹን እቶም ምስኡ ትኸዱ ዘለኹም፣ ደድሕሪኡ ትስዕቡ ዘለኹም ገለገለ ኤርትራውያን፣ እሞ ከዓ ብዛዕባ ኣንጻር ህዝቢ ኤርትራ፣ እሞ ከዓ ኣንጻር ሓደ ኤርትራ፣ ዝቃለስ ትግራዋይ፣ ትግራዋይ እንዳበለኩም መቃልስትና እዮም ኢልኩም ባዕልኩም ክትፅረፉ፣ ትዋረዱ፣ ባዕልኩም ክትነዓቑ። ሕሰብኩም ሰባት። ነፍሲ ወከፍ ኤርትራዊ ክሓስብ ኣለዎ። ነፍሲ ወከፍ ኤርትራዊ ብዛዕባ ናትና ንሕድሕድና ድሌትና ንኹን፣ ደሊና ተቃወምቲ ንኹን፣ ደሊና ደገፍቲ ንኹን፣ ግን ኤርትራውያን ኢና። ብዛዕባ መን ክዛረብ? ብዛዕባ ኤርትራ። ትግራዋይ ብዛዕባ ኤርትራዊ ክዛረብ ግን መሰል ኣለዎ? መን ሂብዎ መሰል? ካልኦ መን ኣፍቂዱ? ኤርትራ ድምፂ ከማን ከውፅእ ከድምፅ ኣይብሉን። ትግራዋይ ኣብ ዓዱ ተደልዩ ይንፋዕ፣ ተደልዩ ኣይንፋዕ፣ ይኽመቐሉ እዩ። መን ደምፂ ናብዚ መልሲ? ማዕቢላ፣ ማዕበል። ንሕና ጀጋኑ ኢና፣ እዎ ጀጋኑ ኢኹም። ካብ ኣዲስ ኣበባ ሓኒቕና ጉሕፈኩም እንታይ ጅግንነት ኣሎ ተጋሩ? ታሪኽ ኣለና። ተጋሩ ብታሪኽና እምበር ብታሪኽ ናትኩም ኣይትነብሩን። ታሪኽ ተለኩም ሕጂ ንዓዲ ኣምሓራ ከይድኩም ታሪኽ ስርሑ። ታሪኽ ተለኩም ንኦሮሞ ከይድኩም ታሪኽ ስርሑ። ትግራዋይ ኣብ ዝፍጠር ታሪኽ ሰሪሑ ኣይፈልጥን። ትግራዋይ መሪሑ ሰብ ክስተ ንርእሱ ንክትመርሖ እውን ኣጸጋሚ ኣይኮነን ዶ መርሓካስ ዋላ መርሖ ኣጸጋሚ ትግራዋይ። ናይ ሓሳብ ፍልልይ ይህልወና ክእል፣ ብዛዕባ ሃገር ሕሊፍካ ትግራይ፣ ብዛዕባ ተጋሩ ክመርሖም፣ ብዛዕባ ኣቅርብ ሕሰቡ። ኣታ ኤርትራዊት ኣደ ድሕሪ ኤርትራውያን ኮንኩም፣ ኤርትራዊት ኣደ እኮ ፍልጥቲ ጅግና፣ ብሎቕመጽመጽን ብቆልቆልን ዘይትፍለጥ ኤርትራዊት ብግንባር ተርፍ። ነቶም ደቃ ዋእ ሂባ ኢደይ ትብላ ኤርትራዊት ኣደ እኮ እያ። ንሱ ዕላማ ግን ኣለዋ። ጀጋኑ እዮም ደቃ። ዝወድቁሉ ትፈልጥ፣ ዝሰንኩሉ ትፈልጥ። ኩሉ ዕላማታት ናታ ኣለዎ። ዕላማ ዘይብሉ ሃመማ እዩ። ሃመማ ንህቢ እንታይ ገይሮም መስለኩም? ሓደ ሓለፍቲ ሕራይ ኢላ ሓማሻ ሓላፊ ንህቢ ንሕናስ ሓሲብናሉ ኣይንቐትሎን ኢና። ንህቢ ስጋዕ ኣሎ። ሓላፊ ኣሎ። ተጋሩ ከምኡ እዮም። ፕረዚደንት ናይ ትግራይ ትግራይ ሰራቂ ኢዱ ሓሳቡ ኣፉ እዩ። በብኣፎም እዮም ዝነብሩ። ኣብ ዓለት ኩሎም ደቂ ዓድዋ ኩሎም ሓለፍቲ እዮም። ኣይምራሕ ኣይመርሕ ትግራዋይ። ትግራዋይ እንታይ እያ? እከይ ናቱ ኣብ ምስራቕ፣ ኣብ ምሕሳው፣ ኣብ ውሽጢ ህዝቢ ኤርትራ ከይሓልፈሉ፣ ሓድነት ህዝቢ ኤርትራ ከይድልድል ንምብታን፣ በዞም በዓል ተባሂሎም ዝስረዙ ብስም ኤርትራዊ ኮይንካ ከብሎ ለይትን ቀትርን ከይዶም ዝሓድሩ ማለት እዩ። ስለዚ ተመስገን ትግራዋይ ወዲ ችረሲ ስም ኤርትራ ከልዕል ከማን ኣይተፍቅዱሉ። ምሽ ኣብቲ ኣኼባ ናትኩም ስም ናትኩም ከልዕል ኣይፍቀድን። ስለዚ ትግራዋይ ኩሉ ግዜ እንድሕር ከምዚ ስልጣን ሂብኩሞ ዝተረፈ ገና ስልጣን ምዃኑ ትፈልጡ ኢኹም። ኣብዛኹም ብዛዕባ ትግራዋይ ምስኡ ዝዛረቡ ግን ናይ ባዕላውያን እንተኾንኩም ተናዒቕኩም ንስኹም ኣይንረኽቦም። ተወኪልኩም ንስኹም በኩል ንዓና ኤርትራ ኣለዋ። እተን ንዓኹም ሓፈናኹም ዝሓራ ኣንስቲ ግን ዝተረግማ ኣንስቲ እየን። ካባኹም ዝውለዱ ቆልዑ ዝተረግሙ እዮም። ነብሶም ክኢሎም ዘይከዱ ደም ዘለዎም፣ ነብሶም ዘይከዱ ብተም ዝምርሑ ብለኹም ደቅኹም። ካባኹም ክውለዱ እቶም ቆልዑ ይሓዝን ኣነ። ደቅና ይሓዝን። እተን ኣንስቲ ኣሰብኡት እየን ድሓፋኹም ከማን ኣሕዋትና እየን፣ ንሓዝን ኢና። ትግራዋይ ንትግራዋይ ይምርሓዮ ኣይምርሓዮ ናይ ትግራይ። ኤርትራዊ ግን ብዛዕባ ኤርትራዊ ጉድኒ ክብል፣ ኒስኒ ክብል፣ ጸሊምኒ ክብል፣ ጻዕዳ ኮይኑ ክብል መሰሉ። ኣብዚ መሰላት ኣይንፈላለን ኢና። እቲ ዘፈላለየና ምሳኹም እንታይ ቀንዲ ተልኩም፣ ንስኹም ኩልኹም ሜንታሊቲ ናትኩም ናይ ትግራይ ኣተሓሳስባ እዩ። ተመስገን ትግራዋይ ምዃንኩም ኣብቲ ናትኩም መደብ እንድሕር ትግራዋይ ኮይኑ ክመርሓኩም እንድሕር ኣምጺኹሞ፣ እንታይ ገዲስኩም ተጋሩ ኢና። እንታይ ኢሉ ትግራዋይ ስለ ንሕና ጀጋኑ ኢና፣ ክንብትነኩም ኢና፣ መን ከማና በሉ፣ ድሌትኩም ግበሩ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ቀዳም ዝዛዝመ መስመር ጽቡቅ ስለ ከም ሓበላ ዓይኒ ፍሉጥ ጸላኢ ህዝቢ ኤርትራ ተመስገን ኣብ ልዕሊ ህዝቢ ኤርትራ፣ ኣብ ልዕሊ ኤርትራ፣ ኣብ ልዕሊ መራሕቲ ኤርትራ ክዛረብ መሰልን ሓላፍነትን ብቕዓትን የብሉን። ዋላ እቶም ተቃወምቲ ንሕና ተቃዋሚ ኣይንኹን፣ ኣብቲ ናቱ ኣትዩ ንዓኹም ክመርሓኩም ከም ኤርትራውያን ይሕመና። ምኽንያቱ ኤርትራዊ ትብል ስም ስለ ተውጽዋ። ኤርትራዊት ኣደ ግን ከማኹም ጥቑላት ማሕዘል ኣይትወልድን። ስንኩላን ኣእምሮ ኣይትወልድን እያ። ስለዚ ኣዴታትኩም ተርጉምወን። ኣዴታትኩም ከኣ ከም ሰብ ከርተት ኢለን ዕብያኹም እዮም። ከርተት ኢሎም ዕብዮምኹም እዮም። ነብስኩም ክኢልኩም ክትከዱ ናብራኹም ቅዱም ምርሑ። እንድሕር ዘይትኽእሉ ኮንኩም ግን ብተጋሩ መሪሕኩም ንኤርትራ ለውጢ ክተምጹላ ብሕጂ ድውለድ ቆልዓ እውን ኣይኣምነኩምን እሞ ልቢ ግበሩ እናበልኩ፣ ንተመስገን ኪሮስ ከኣ ኣፍካን ድኻን ኤርትራ ናይ ኤርትራውያን እያ። ኪሮስ ከኣ እንታይ እዮም ዝብሉ ምስላ ኣሎ። በሊዓ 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 ንዓዳ በሊዓ በሊዓ ንዓድኻ ከይዱ ትግራዋይ ኤርትራ ክዛረብ። ትግራዋይ ኣይኮነን ሎሚ ማህካ ዘሎ ኣብ ስርጎ ኣብ ሓደ ሆቴል ዘለኻ ኣብ ኣዲስ ኣበባ ከለኻ ትገብሮ ዓቕሚ የብልካን እሞ ስለዚ ልቢ ዜና ስለ ዝኣኽለ ኣዝየ የኽብረኩም። ስለዚ ኣብ ድመጽእ መደብና ካልኣይ ክፋል የራኽበና። ሰሰናዩ ከም ኩሉ ግዜ ንብሎ ክብርን ሞገስን ነቶም ጀጋኑ ሰማእታትና ይኹን። ስንኩላትና መናእሰይ ሰማእታትና እዮም። ንዕኦም ከኣ ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ፣ ዓወት ይብል።